ሰላም ሰላም ክቡራት ኣሕዋተይ ከመይ ኣለኽን? ኣነ እኳ ሰላም እግዚኣብሔር ይመስገን። ፅቡቅ ኣለኹ። ናይ ልመዓልቲ ትሕዝቶይ ናይ ዒድ ስጦታ ይሕዘልክን መፂ ማለት እዩ። ከመይ ትሪኦ? ንስኻትክን ከ እንታይ ተባሂልክን ኣብ ኮመንት ኣቕምጣለይ ማለት እዩ። ናተይ እኳ እዘን ትሪአን ዘለኽን ይመስላ ማለት እዩ። እና ንስኻትክን ከ እንታይ ተባሂልክን? ብመጀመርያ እንኳዕ ኣፈፀመና ክብለክን ይደሊ። ብፍላይ ደሞ ኣብ ጠበኽ ትሰርሓ ኣሕዋተይ ኣብ ምግቢ ትሰርሓ ኣሕዋተይ ብጣዕሚ እዩ ሓያል ስራሕ ማለት ኣብ ጠበኽ ዝነበርክን ብጣዕሚ ሓይልክን ነይሩ። እንኳዕ ተገላገልክን እንኳዕ ኣፈፀመክን ክብለክን ይደሊ። ናተይ እኳ ያው ብዙሕ ደሓን እዩ ከቢድ ኣይኮነይ ስርሐይ እና ሰበይተይ ዘምፀትለይ ስጦታ ክሪአክን እስተሽዋር ማለት እዩ። ትሪኦ ኣለኽን እስተሽዋር ኣምፅያትለይ ዘይሓሰብኩ ሳፕራይዝ ገይራትኒ። ኣነ ብጣዕሚ ደስ ዝበለትኒ እዛ ስታሽዋር እያ ማለት እዩ። እዛ ስታሽዋር ብጣዕሚ በቃ ማለት ዝምነዮ ዝነበርኩ እዩ ማለት ክገዝእ እየ ገለ ኢለ ይሓስብ ነይረ ግን ኣይገዛእኹን ነይረና። ኣጋጣሚ ኮይኑ ግን ሳርፕራይዝ ገይራትኒ ማለት እዩ። ካብ 2 ሰዓት ኣምፅያትለይ እኒኣ ጫማ ገዚኣትለይ ማለት እዩ። ባይ ዘ ወይ ናተይ ዓመይ ብጣዕሚ እያ ጥዕቲ። ኣጋጣሚ ኮይኑ ኣይቀረፅክዎ ይፀኒሐ እምበር ካሊእ እውን ነይሩ እዩ ግን ኣይቀረፅክዎይ። እና እዚ ይመስል ነይሩ ክቡራት ኣሕዋተይ ራእይና ደስ ኢሉኒ ተሓጒሰ እኒሆ። ብቻ ብዝሃበካ ነገር ማለት ፈጣሪ ዝሃበካ ተመስገን ምባል እዩ እና ተመስገን እየ ዝብል ኣነ ብዝኾነ ይዕበይናስ ተመስገን እዩ ማለት እዩ። ዕውት ንክትከውን እንታይ ክትገብር ኣለካ? ናይ ሓጎስካ ምንጪ መን እዩ? ፍቅሪ ማለት እንታይ ማለት እዩ? ንሕልፍ ግዜኻ ኣብዚ ዓለም ሕጉስ ንክትከውን እንታይ ክንገብር ኣለና ማለት እዩ? ኣብ ልቢ ወዲ ሰብ ብዙሕ ሓሳብ ኣሎ። ሕሉፍ ሂወትካ ፈፂምካ ኣይትረሳዕዮ ምክንያቱ ሕሉፍ ሂወትካ ፈፂምካ ኣይትረሳዕዮ ምክንያቱ ሕሉፍ ሂወትካ ትምህርቲ እንድዩ ማለት ካብቲ ሕሉፍ ትምሃር። ምልስ ኢልና ንድሕሪት ክንዝክር ከለና እቲ ዘለናዮ ተመስገን ንብል ማለት እዩ። ብሕሉፍ ዘይኮነ ብመፃኢና ክንሓስብ ኣለና ኣሕዋተይ። ራእይኖ ብጣዕሚ ደስ ዝብል ፍራዋላት እኒአ ከዓ ደስ ዝብል ማለት እዩ። ኣሕዋተይ ኣብ ስደት ዘለና ብሰላም ንዓድና ይመልሰና። ኣብ ከምዚ የንብርክን ኣብ ስደት ዘለና ስደት ዘለኹም ኩልኹም ኣብ ከምዚ ኣብ ለምለም ዝኾነ ቦታ የንብረና ፈጣሪ። ዓድና ለምለም